ሰላም ሰላም ናይዚ ቻናል እዚ ተኸታተልቲ ከመይ ኣለኽን? ሰላም ኣነ ደህና እየ እግዚአብሔር ይመስገን። ከመይ ኣኒኽን? ከምቲ ኣነ ፅቡቕ ዘለኹ ንስኻትክን እውን ፅቡቕ ትኾናኒ ናይ ወትሮ ትምኒተ እዩ። ናይ ሎማዓንቲ ቪድዮ ብዛዕባ ናይ ሊድያን ሓየትን እያ ትኸውን። ከምቲ ዝፍለጥ ሊድያን ሓየትን ትማሊ ናይ ትምርዖን ሕቶ ኣቕሪቡላ ነይሩ። እሺ ኢላ ተቐቢላቶ ሎማዓንቲ ከዓ ሽማግለ ድዩ እንታይ ዝበሃል ሕዚ መፅኡ ዘሎ ኣብቲ ዓድና ደስ ብዝብል ነገር ደስ ብዝብል ኩነታት ያው መርዓ ድዩ ወይ ሽምግልና ድዩ ኩሉ በቃ እንደ በነገራችን ላይ ኣነ እንድዒሎም እምበር ቀደም ከምኡ ሽምግልና ምናምን ዝበሃል ነገር ይፈልጥ ማለት ሽምግልና ማለት ከመይ ኢሉ ሽምግልናኩም ሽንጋል እዩ መስለኒ ሕፀ ቀደም ከመይ ነይሩ ጓል ተነስተይቲ ክትሕፀ ከላሲ ሕፀ እያ ኣነ ዝፈልጥ ብቻ ኣነ ግን እንደ ሕፀ ይፈልጥ ሽምግልና ዝበሃል ኣብዚ ሎሙታት ዓመታዊ ዓመት እዚ እየ ዝሪኦ ዘለኹ መርዓ ብዝመስል ኣረ ናይ ፍርቁስ መርዓ ካብ መርዓ ብላዕሊ እዩ። ዞሮ እስኪ ሰናይ ትምኒትና ንገልፀሎም ያው ወለድትን ፀደይትን ይኹንኩም መርዓ አብርሃም ሳራን ይግበረልኩም ዕድመን ጥዕናን ይሃብኩም በቃ መጻኢኹም ብሩህ ይኹን። ብዛዕባ እቲ ናይ ሽምግልና ዝበሃል ነገር ግን ኣነ እንተይ ማለት ተቐይሩ ድዩ እቲ ባህልና ዋላዲ ተቐይሩ ኮይኑ ዋይ እንታይ ይፈጥሩዎን ብቻ በቃ ፍልይ ብዝበለ ነገርን ከምዚ ርእዮ እውን ብዘይፈልጥ ነገርን እዩ ዝካየድ ዘሎ ናይ ሎሚ ሽምግልና። በነገራችን ላይ ሽምግልና ማለት እኮ ከምዚ ዝተውኣሰ ምሽንጋል እዩ ዝፈልጥ ኣነ ሕፀ እዩ ዝበሃል። ሕፀ ከዓ ክትሓፃፀ ከለኻ ከምዚ ዝኩላይ ጉድ ከምዚ መርዓ ካብ መርዓ ብላዕሊ ዝኾነ ድግስ ገለ ኣነ ሪአ ይፈልጥ ኣብዚ ሎሚ ዓመት እየ ዝርኢ ዘለኹ። ዞሮ ግን ይኹን የፅብቐሎም መርዓ አብርሃም ሳራን ይኹነሎም ሓቢሮም ዝኣረጉ ይግበረሎም ወሊዶም ዝስዕሙ ይግበረሎም ፅቡቅ እዩ። ታይዳ ፅቡቅ እዩ ንፅቡቅ ፅቡቅ ኢኻ ትብሎ ብቻ ግን በቃ ናይ ሎሚ እኒኣ ካብቲ ዓድና ገዝሚ ክንደይ ዝግዘም ሓደ ግዜ ዝረአኹሲ 70 ካሬ 1,000,000 እምበር ዝያዳ ከመይ ኣነ ነገር ዋሲ ውሰደልና በጅኻ ገላግለና እያኒ እዛ ነገር ያው ኑር እንድዩ ገዝሚ ተገዝሚ ኢኻ ክትምርዖ ከለኻ ገዝሚ ይገዛዘም እዩ ይባሃለና እዩ ኑር እውን እዩ ግን ማዕረ ክንድዚ ዝተጋነነ ማዕረ ሽምግልና ተባሂሉ ዝተጋነነ ኣነ ርአየም ሰሚዐን ኣይፈልጢ። ነገራችን ላይ እዚ ክብል ከለኹ ናይ ሰብ ደስታ ዘይፈቱ ኮይኑ ኣይኮንኩን ግን ሎምታት ዝመፅእ ዘሎ ኣብቲ ዓድና ባህሊ ገለሲ ምስኡሉ በቃ ውፅእ ብዝበለ ነገር እንድዒ እዩ ብቻ ዞሮ ሊድያን ሓየትን ፅቡቕኩም ይምነ ሓቢርኩም እረጉ እስካብ ስንኹም ዝወልቕ በቃ እስካብ ተኣርኩም ማለት እዩ። ግን ቱ ባህልና ቱ ሕግታትና ናይ ዓድና ግን ይወፅእ ኣሎ ከምዚ ይኾነ በጭራሽ እንደ ብቻ እና ዞሮ እስኪ ከመይ ማሲ እስኪ ሓሳብክን እስኪ ኣቕርባለይ ሓሳብክን እስኪ ኣብ ኮሜንት ኣቕምጣ። እቲ ናይ ሎሚ ኣብ ትግራይ ዘሎ ሽምግልና ኢሉ ዝመፅእ ነገራት ሽምግልና ኢሉ ዝግበረሉ ነገራት ፅቡቅ ድዩ ወይስ ጎዳኢ ድዩ ወይ ከዓሲ ንሕጊ ነቱ ባህልናሲ ከመይ ፅልዋ ኣለዎ ዶ? ኣነ ባባይ ከም ስምረት ኣነ ብዙሕ ከምዚ ደስ ኣይብለኒ። በነገራችን ናይ ጋጋታ ገለ ከምዚ ኣይፈቲ ደስታ ኣይፈቲ ኣይኮንኩ ዝብል ዘለኹ ክርዳእ ክትኽእል ኣለክ ግን ከምዚ ዝኾነ ጉዳይሲ ከምዚ ዝተኻበደ ነገር ኣይፈቲ ኣነ ዝከበድ ነገር ማለት እዩ ቅለል ብዝበለ ነገር ብፍላይ ኣብቲ ናይ ሕዚ ናይ ሽምግልና ገለ ዝበሃል ዘሎ እንዴ በቃ ፍሉይ ነገር እዩ ተፈጢሩ እኒኦ ኣብቲ ዓድና እሞ
ይኹን እስኪ ይኹን ብቻ ሞታ ዓድና ህዝብና ሰላም ይኹን ይስሐቅ ብቻ ሕና ህዝብ ክስሕቅ ክንድሰት ኢና ንደሊ እና ዞሮ ዞሮ ኣብ ክልተ ዓለም ኢኻ ትነብር ሓደ ዓዲ ኮንካስ ክልተ ዓለም ትርኢ በቲ ሓደ እውን በቲ ጠምዩ ገለ ይደቀስ ኢና ቢንቶ ይድቅስ ገለ መታት ትርኢ በቲ ሓደ እውን ከምዚ በቃ ማዕረ ዝተጋነነ ካብ ሕጊ ካብቱ ሕጊ ባህልናታትና ዝወፀ ስእሉ ከምዚ ክትርኢ ከለካ ይገርመካ እዩ። ዞሮ ዞሮ ግን ንሕና ደስቶኦም ኢና ንደሊ ደስቶኦም ናይ ማንም ደስታ እየ ዝደሊ ኣነ እቲ ባህልና ፅልዋ ኣለዎ ንእሽተይ በቃ ካብቲ ባህልና ውፅእ ዝበለ ነገር እዩ እዚ ዓመት ዝረአ ዘሎ ብምባል እየ እምበር ኣነ ናይ ሰብ ደስታ እዩ እና ኳዕ ደስ በለኩም ኣሕዋተይ ከምቲ ዝብለኩም ዘለኹ እስከ መጨረሻ ብሓንሳብ ክትነብሩ ብሓንሳብ ክትኣርጉ ደቅኹም ደቅኹም ክትርእዩ ከዓ ናይቲ ትምኒተይ እዩ ፀሎተይ እዩ ሰላም ንወዲ ሰብ ብምሉኡ እዚኣ ትመስል ናይ ሎማዓንቲ ቪድዮ እስኪ ሓሳብክን እስኪ ኣቕርባ ማሲ ሓሳብክን እዚ ከምዚ ሽምግልና ገለ ኢሉ ዝመፅእ ዘሎ ኣብ ዓድና ፅቡቅ ባህሊ ድዩ ፅቡቅ ነገር ድዩ ነናይ ባዕልክን ሓሳብ እስኪ ኣቕምጣ ኣሕዋተይ ዝተረፈ ቻው